ንሰምዕ ዘለና ኣሕዋት፣ ብጣዕሚ ዘሕዝን ዜና፣ ኤርትራውያን ስደተኛታት ኣብ ማእኸላይ ባሕሪ ጠሊቖም ጠፊኦም እናተባህለ እዩ። 2025 ኤርትራውያን ዝፀዓነት ጃልባ ካብ ሊብያ ተዋሒጣ ድማ ኩሎም እቶም ስደተኛታት ናብቲ ማይ ደፊኣቶም ማለት እዩ። ብተመሳሳሊ ድማ ሓንቲ ሓፍትና ብመሓዛኣ ኣብ ዓዲ ስደት ተቐጥቂጣን ተደፊራን እናተባህለ እዩ። መሓዛኣ፣ ዓርካ፣ ናብ ብዙሕ ግዜ መባልዕታ፣ መሳቲታ ከም ትቕጥቀጥ፣ ከም ትድፈር፣ ክደፍራ ኢሉ ኡይ ተበለት ከዓ እንደገና ተደፈረክ እንታይ ፀገም ደኒዎ እዩ? ከምኡ እውን ሓደ ስደተኛ ሓውና ብፖላዊስ እንተቕጥቀጥን ተኣሲሩ እንትውሰድን ዘርኢ ቪድዮ እውን ተለቂቑ ኣሎ። ማማኪና ሰቕልዎ ኣለዉ። ሰኪሞም ኣለዉ። ጌታቸው ረዳ ቆልዓ ወሊድለይ፣ እንተኾነ ግን መዕበዪ ቆልዓ ኣይሃበንን፣ ሸጊርኒ ትብል ሓንቲ ሓፍትና እውን መፂኣ ኣላ። ብዛዕባ ንሱ እውን ገለ ክንብል ኢና። ተመዘገበ ከእንትኑ ላይ ሲከተብ ምናምን። ቅዱስ ጌታቸው ረዳ ነው ማለት። መዓዝ እዙይ ጥራይ ኣሕዋት፣ ናይ ቲክቶክ ፅላለ እውን እናቐፀለ እዩ። ብዛዕባ እዚ እውን ገለ ክንብል ኢና። ኣሕዋት፣ ጓል ቆሮንጨ መዲና ትበሃል ሓደ ቆልዓ እየ ወሊደላ፣ ስረ ስርዓት ትገብር ኣብ ልዕለይ፣ ኣብ ሓዳራ እንዳሃለወት ትሽርሙጥ ትዓጥረላ። ሰላም ሰላም ኣሕዋት፣ ከመይ ኣለኹም? ናይ ሕዚ ምድላውና እውን ሓደ ክልተ እናበልና ጀሚርናዮ ኣለና። ንዓኹም ዘስሕቑ ዘዝናንዩ ከምኡ ድማ ዘምህሩ ምድላዋት ሒዘልኩም መፂአ ኣለኹ። ክሳብ መጨረሻ ምሳይ ክትፀንሑ እናተላበኹ ድማ ሓደሽቲ ተኸታተልቲ ተሃሊኹም ሳብስክራይብ እናገበርኩም ከምኡ ድማ ላይክ እናገበርኩም ኣበረታትዑኒ ክብለኩም ይደሊ። ሕዚ ናብ ናይ መጀመርያ ምድላውና ክወስደኩም፣ ሰናይ ምክትታል። ኣታ ፈጣሪ ስደቱ ኣኽሎ ጸገም ተሩ ክኢልዎ ኣሎ። ኣሕዋት፣ እሞ ሕዚ ናብ ናይ መጀመርያ ምድላውና ክወስደኩም። ናይ ቲክቶክ ጽላለ ዘየምጽኦ ነገር የብሉን። ኣብ ዝሓለፈ ብዛዕባ ሩዝ ምንጥብጣብን ካልኦትን ነይሩ። ሕዚ ኸኣ ካሊእ ዓይነት ጉድ የስምዐና ኣሎ እሞ እስኪ ንስማዕ እሞ ገለ ክንብሎ ኢና ኸኣ ተመሊስና። ኣሕዋት፣ ጓል ቆሮንጨ መዲና ትበሃል ሓደ ቆልዓ እየ ወሊደላ፣ ስረ ስርዓት ትገብር ኣብ ልዕለይ፣ ኣብ ሓዳራ እንዳሃለወት ትሽርሙጥ ትዓጥረላ። እና ካብ ገዛይ ወይ ወፂኣ ትኽደለይ፣ ንብረት ተሃሊዋ ንብረት ትውሰደለይ። ያ ጀምዓ ንገሩለይ፣ ኣብ ኣኽሱም ትነብር ቆልዓ እያ። ኣብዛ ገዛይ፣ ኣብ ገዛይ ትነብር ኣላ። ኣብ ገዛይ እንዳነበረት ከም ድሌታ ትገብር ኣላ። ኣብ ኣምሪ ዘላ በተለይ ሙስሊም ዘበልኩም ወዓዝዋ። ብኽብረት፣ ብኽብረት ወይ ገዛይ ለቒቓ ትውፀለይ። ንብረት ተሃሊዋ ከዓ ንብረታ ትውሰድ። ነስረዲን ወዲ ሕመድ ግን ብሚድያ ዝዛረበሉ ከጥንቅቑ። ኣቱም ሰባት ሓፈርና ወተሰከፍና ዝኾነ ግዜ ንበጽሕ ኣለና። እንታይ እዩ ዝፍጠር ዘሎ እዚ ሶሻል ሚድያ? ኣብዚ ቲክቶክ እዚ ክንደይ ጽሉል ሰብ እዩ ዝፍጠር ዘሎ። እቶም ሰባት ኣብ ዝሓለፈ ሰሙን ብዛዕባ ክትበልዕ ከለኻ ሩዝ ምንጥብጣብ ገለ መለ ብዛዕባ ንሱ ተዛሪብና ከይወዳእናስ መሊሱ ከኣ ሕዚ ኣብ ቲክቶክ መጺኡ እከለ ኣብ ርእሲ ሓዳራ ትሽርሙጠሉ የላ ገለ መለ ገለ መለ። ዋህ፣ ኧረ ቤተሰብ፣ ኧረ ቤተሰብ ንረጋጋዕ። እንታይ ኢና ንኸውን ዘለና? እቶም ሰባት ቲክቶክ ሽምግልና ሰዲዱ ዘመርዐዎ ሰብ እንተሃልዩ ጽቡቕ፣ ልክዕ ይምጻእ፣ ኣብ ቲክቶክ ተዛሪቡ መፍትሒ ክረክብ ይኸውን ኢልና ተስፋ ክንገብር። እንተዘይኮይኑ ግን ቲክቶክ ሽምግልና ሰዲዱ ባዕሉ ኣረዳዲኡ ክሳብ ዘየመርዐወካሲ እንታይ ኢልካ ኢኻ ኣብ ቲክቶክ መጺኻ እዚ ኩሉ ጉድ ትዘርግፎ? ኣንቱም ሰባት ሓፈርና ወተሰከፍና ዝኾነ ግዜ እዩ እኒኦ። ብቻ እንድዒ እስኪ ኣይፈልጥን፣ ንስኻትኩም እውን ናይ ባዕልኹም ርእይቶ ሃብሉ ማለት እዩ። እዚ ሓውና ግን ትፈልጥዎ ሰባት ተሃሊኹም፣ ኣብ ጎኑ ተሃሊኹም ንእሽተይ ልቢ ክገብር፣ ተረጋጊዑ ክሓስበሉ፣ ደጊሙ ክሓስበሉ፣ ከምኡ ድማ ብሶሻል ሚድያ ቪድዮ ሰሪሕኻ ዘይኮነ ዝንገር እዙይሲ ብሽማግለ፣ ብወለድኻ፣ ብትፈልጦም ሰባት፣ ብኻልኦት ከረዳድእካ ዝኽእል ነገራት ኢኻ ክትሰርሕ ትኽእል እምበር፣ ወይ ከዓ ዘይኸውን እንተኾይኑ እውን ካብ ሶሻል ሚድያ ወፃኢ ኮይንካ ኢኻ ነገራትኻ ክተመሓይሽ፣ ክተስተኻኽል ዝግበአካ እምበር፣ ኣብ ሶሻል ሚድያ መፂኻ ስለ ዝለፍለፍካ መዕበዲኻን ዳውን መግበሪኻን ደኣ እምበር፣ እዚ ነገር እዙይ መፍትሒ ክኸውን ኣይኽእልን። ስለዚ ኣብ ቲክቶክ ክሳብ ዘይተመራዓኹም ኣብ ቲክቶክ መፂኻ ነገራትካ ፋሕ ምባል ፅቡቕ ኣይኮነን። ንማንም ጠቒሙ ኣይፈልጥን። ንዓኻ እውን እንተ ሓውና ትፅለል ዘለኻ ከዓ መድሓኒት ክኾነካ ኣይኽእልን። እኳ ደኣስ ንዓኻ ሕማቕ ነገር፣ ሕማቕ ፀባይ እዩ ከምህረካ ዝኽእል ክብሎ ይደሊ እግረ መንገዲ ማለት እዩ። እስኪ ድሓን ንቐፅል። ሕዚ እውን ፅላለ ናይ ቲክቶክ ካልኣይ ክደግመኩም፣ ኣብ ጌም ዝግበር ዘሎ ጉድ ሞኒካ ትገብሮ ዘላ እስኪ ረኣይዎ። ኣንበሳ ይለቀቃል። ኣሕዋት፣ እንታይ እዩ ዝፍጠር ዘሎ ኣብዚ ጌም ናይ ቲክቶክ ግን ሲ ዝኾነ ነገር ኣለዎ ዶ ክብል ወይስ ኣብዘን ኣሕዋትና እዚአን እዩ ዝሰርሕ? ብቻ ብዙሕ ግዜ ብዙሕ ዓይነት ሰባት ኣብ ላይቭ ኣብ ቲክቶክ ይቕፅዑ፣ ጌም ይጫወቱ ገለ መለ። እቲ ነገራት ንሱ ግን ዘይምስጥ ወይ ከዓ ብቻ እንድዒ ደስ ዘይብል ነገራት ብዙሕ ንርኢ ኣለና እሞ ካብኣቶም ሓደ ከዓ እቲ ዝረኣኹም ኮይኑ ፀኒሕኒ ማለት እዩ። ካብዚ ዝገደደ እውን ኣሎ። እቶም ኣሕዋት ካብዚ ዝገደደ ከምፅኦ ዘይደሊ እውን ኣሎ። ግን ያው ኩሉ ሰብ ልቢ ተዝገብር እሞ ኣብ ጌም ብስነ ስርዓት ተዝፃወት ክብለኩም ይደሊ። ሕዚ እውን እስኪ ድሓን ሕዚ ከዓ ሓንቲ ሓፍትና ሕዚ እውን ዝኾነ ነገር ትብለና ኣላ እሞ እስኪ ንስማያ። ሃይ ጋይስ፣ ከመይ ቀኒኹም? ከመይ ቀኒኹም? ኩሉ ሰላም ብኣይ ድሓን ዶ ቀኒኹም? ኢናልኪ። ቴንክ ዩ፣ ብጣዕሚ የመስግን፣ ብጣዕሚ እየ ዘመስግነኩም ጋይስ። እንታይ ጌርና? ነዛ ንእሽተይ ነገር ብዓብዩ ዝረኣኹምለይ ቴንክ ዩ። ኣሃ። ኣይ ለለይ። ኣሜሪካ መዳለዊቴ እስኪ ደሓን ናይ ንሙቴ። ኣሕዋት ስምዕዎም በሉ። እቶም ገሊኦም ሰባት መዓዝ ዓመተ ምህረት መዓዝ ዘበን ዝኸዱ እዮም ናብ ኣሜሪካ፣ እታ ኣሜሪካ ከዓ መዳለዊት ይብልዋ ኣለዉ እሞ እስኪ ድሓን ኣብ ኣፍሪካ ዘለና ሰባት እውን ኣዳላያትና እምበር ንዓኹም ዳኣ ተይከፊእኩም ኣብኡ ዘለኹም ሲ ኣብ ኢድ ዘሎ ወርቂ ዳርጋ ጨርቂ ይበሃል እሞ ወለድና ከምኡ ይብሉ እሞ፣ ሕዚ እውን ኣብዛ ሓፍትና ንሪኣ ዘለና ኩሉ ግዜ ስደት ስደት ሕሱም ገለ መለ ገለ መለ በቃ ዓድና ገለ ዓድና ይብሉ። ኣቱም ሰባት ንሕና ከመይ ኢልና ኢና ንወፅእ ካብዚ ዓዲ እዚ ንብል፣ ንስኻትኩም ከዓ ኣብኡ ስለ ዝኸድኩም ስለ ዝረኸብኩሞ እዩ እዚ ኩሉ ነገር፣ ብዙሕ ነገር ክትብሉ ንሰምዐኩም ዘለና እሞ ግፍዒ ከይኾነኩም ሲ ደሓን ናፍቖት ኢና ናፊቕና ዘለና እምበር እቲ ኑሮስ ኣብዚ እዩ ፅቡቕ ኢልኩም ተተዛረቡ እንታይ ኣለዎ? ንዓኹም ንዕድመን እንጀራን እዩ ክገብረልኩም ነይሩ ፈጣሪ ኣሕዋት። ግፍዒ ከይኾነኩም ሲ ብዙሕ ኣይትዛረቡ ብሓፂሩ። እስኪ ሓደ ፈላስፋ ሓውና ኣሎ፣ ብዚ ከዓ ዝብለና ነገር እስኪ ንስማዕ። ሓደ ተመራማራይ ብዛዕባ ደቂ ኣንስትዮ ክመራመርስ መፅሓፉ ከይዛዘማስ ኣሪጉ ዓሪፉ ኢሎምኹም። በቲ ሓደ ወገን ካብ ደቂ ኣንስትዮ ብሓቂ ኮምፕሊስ እየን፣ ግን ጥራይ ኣብ ሜክኣፕ ምስ በፅሓኻስ ብዙሕ ቀፀላታት እዩ ዘሎ ኢሎምኻ። ጠቕላላ ኣብኡስ ብዙሕ እዩ ዘሎ። ንጎ ንጎ ሓድሽ ጠባይ፣ ንጎ ንጎ ሓድሽ ጠባይ፣ ሰብኣይ ምስኪናይ ከይዛዘማ መፅሓፉ ጎይሹ ኢሎምኹም። ናይ ደቂ ተባዕትዮ ግን ኣብ ፍርቂ መዓልቲ ተወዲኣ። ወይ። መብዛሕትኦም ጋ ገፊሕ ስረ ጥራይ እዮም ዝለብሱ። ሓደ ክልተ ካባ ኣለዉ ጸቢብ እምበር ኣብኣ ጥራይ እምበር መብዛሕትኦም ሲ ዳርጋ ሓደ ዓይነት ስታይል ኢሎም። ኣሕዋት እወ እምበኣር ከም ትሰምዖ ዘለኹም ናይ ደቂ ኣንስትዮን ናይ ደቂ ተባዕትዮን ባህርያት ዘጽንዕ ሓደ ሳይንቲስት እቲ ሓደ እቲ ብዛዕባ ናይ ደቂ ተባዕትዮ ዘጽንዕ ኣብ ፍርቂ መዓልቲ ወዲእዎ እቲ መጽናዕቲ እቲ ካራክተር ማለት እዩ። እቲ ብዛዕባ ደቂ ኣንስትዮ ዘጽንዕ ግን እታ መጽሓፍ ንሳ ከይሕተማ ከይወደእ እቲ ፍልስፍናኡ ሲ ሞይቱ። ብጣዕሚ የሕዝን። ኣቶም ሰባት ሓዚና፣ ሓዚነ ሞይተ፣ ሓዚነ። እስኪ ሕዚ ከዓ ናብ ሓደ ዝገርም ነገር ከዓ እስኪ ክሓልፈኩም። ጌታቸው ረዳ 17 ዓመተይ ቆልዓ ወሊድለይ፣ እንተኾነ ግን መዕበይ ቆልዓ ስለ ዘይሃበኒ ተሸጊረ። ሕዚ ህዝቢ ኩላኻ ርድአኒ ትብለላ ሓንቲ ሓፍትና እሞ in terms of ፖለቲካ ብፖለቲክስ ዓይነ ምፅኦም ኣብ ዝኾነ ነገር ክብሉ ይፍትኑ ኣለዉ እሞ እስኪ ንስማዓዮ እሞ ገለ ክንብል ኢና ካብ መጨረሻ። ስንት ዓመትሽ ነበረ? እዛ 17 ምናምን። ሲወለድ ማ ተብሎ ተመዘገበ? ከእንትኑ ላይ ሲከተብ ምናምን። ቅዱስ ጌታቸው ረዳ ነው ማለት። ጌታቸው ረዳ፣ እኔና አንቺ፣ አንቺ ወድደሽ ነው፣ እኔ ደግሞ ወድጄ ነው እንደዛ ያረኩ። እንደ ሌላ ሰብ ባለጌ ቢሆን ኖሮ ይሄ እርግዝናው እንትን አድርጎ ነበር በብር። ግን አንቺ ህፃን ስለሆንሽ እንዳትጎጂ ምናምን አለ። እሺ ብዮ፣ እኔ ሁሉ ነገር አማልልሻለሁ። ልጁ ግን እኔ ትዳር ምናምን አላርግም፣ ለማንም ስል ምን አላርግም አለ። ጌታቸው ተከትሎም ሲመጡ ይሄ ጠባቂዎች ምናምን፣ አይ ችግር የለም፣ እኔ እንትን ብላታለሁ፣ ራሴ አነጋግራታለሁ፣ ችግር የለም፣ ውጥና አነጋግራታለሁ ምናምን አለ። ልጁ እንደዚህ ግልጥ አድርጎ አየ። እኔ ርጉዝ እንደሆንኩ ምናምን አላውቅም ነበር። ግን ኣነ ዘምፅኦ እቲ ህፃን እግዚኣብሔር ስለ ዝኾነ ናይ እግዚኣብሔር ፀጋኻ ምቕባል። ካብኡ ከዓ እቲ ቆልዓ ፅቡቕ ቆልዓ እዩ፣ ምንም ኣይኮነ፣ ዘሕፍር ቆልዓ ኣይኮነ። ዘሕፍር ያው ብናያቶም። ካብኡ ከዓ ሰራሕተኛ ምኳን፣ እታ ሰራሕተኛ ምን ሰሪሓ እያ ታስርሐካ፣ ምንም ከምዚ ዓይነት ነገር ድኻ ምዃንካ ለይምፅላእ ሓደ ሓደ ግዜ። እና ናይ ፖለቲካ ዓይነት ሰብ ኣይኮንኩ። ኣነ ምንም ነገር ዝፈልጦ ታምር የብለይ። ላብዚ ላምፀኒ ግን በቃ ችግር እዩ። በቃ ናይ መጨረሻ፣ ናይ መጨረሻ ከምዚ ዓይነት ነገር ላምፀኒ ችግር እዩ። ካሊእ ነገር ኣየምፀኒ። ከምዚ ዓይነት ነገር ሕቶ ምን ኣይትመልሰለይ። ኣነ ምን ትምህርቲ የብለ፣ ስራሕ የብለ፣ ወይ ጓል ሃፍታም ኣይኮንኩ። እስቲ ሰብ ኣብዚ ክፈርድ እዩ ተኢልካዮ ኣይፈልጥን እየ። ተፈረደማ ይፍረድ፣ እንታይ ክገብር ምኾን? ተፀሊኡ እንዳይ ይፅላእ። እሞ እቲ ትሰምዕዎ ዘለኹም መቸም ጌታቸው ረዳ ኣብ 17 ዓመተይ ወሊድለይ፣ ሕዚ ግን ተጸጊመ ኣለኹ፣ ተሸጊረ ኣለኹ እያ ትብለና ዘላ እዛ ሓፍትና። እቲ ተጸጊማ ክትኸውን ትኽእል እያ። መዕበዪ ወይ ከዓ መዕበዪ ቆልዓ ገለ ዘይተዋህበት ክትኸውን ትኽእል እያ። ሓቃ ክትኸውን ትኽእል እያ። እቲ ምጽጋም፣ ያው ኩሉ ስለ ዘጋጥማ፣ ብዙሕ ሰብ ስለ ዘጋጥም፣ እቲ ብፖለቲካ ዓይኒ ርኢኻ ሕዚ ኣብ ሰዓት እዚ ምጺኻ ናብ ሚድያ ከምዚ ከምዚ ጌታቸው ከምዚ ጌታቸው ከምዚ ገበረ ገለ ገለ ንምባል ግን ምውላድ ንቡር ከም ዘይብሉ ኢና ክንነግር ንደሊ። ኣነ ብወገነይ ምውላድ ሽግር ከም ዘይብሉ፣ ማንም ሰብ ዝገብሮ ነገር ከም ዝገበረ እዩ። In terms of politics ተራእዩ በዚ ነገር እዚ ንምሽቕቓቕ ዝግበር ነገር እንድሕር ኮይኑ፣ ናል ዝኾነ ዜሮ ዝኾነ ኣመለኻኽታ ተሃሊኩም ጥራይ በዚ ነገር እዚ ክተሸማቕቑ ትምክሩ ኢለ። ምውላድ ምንም ጸገም ከም ዘይብሉ ኢለ ኣሕዋት። ምንም ስለ ዝወለደ፣ ጌታቸው ረዳ ስለ ዝወለደ ሽግር የብሉን። እኳ ዳስ ሽግር ክኸውን ዝኽእል ኣብቲ ነቲ ቆልዓ ዝግብኦ ነገር ብዘይምግባሩ እዩ እቲ ሽግር ክኸውን ዝኽእል እምበር እቲ ምውላድ it's okay, ኖርማል እዩ። እስኪ ድሓን ኣነ ብዛዕባ ነዚ ነገር እዚ ብዙሕ ሰዓት ከጥፍእ ኣይደልን። ደቂ ሽረ ጓላት ናይ ሽረ ጉድ ጌረና ንዝብል ሓደ ቆልዓ ከ ኣሎ፣ እስኪ ንስምዓዮ። ደቂ ሽረስ ኣብ ከብደን ተንኮል የብለን ቦርጭ የብለን ዝበለ ሓደ ሓሳዊ ኮንካ ወደይ ስማዕ እንዶ። ምስርኳ ከም ደቂ ሽረ ተንኮለኛታት ኣሎ ድዩ ኣብዚ ዓለም? ኣብ ዓለም ምሉእ ኮሊልካ ጓል 15 ዓመት ድንግል ዘይትረኽበሉ ግዜ ደቂ ሽረ ደቂ 30 ዓመት ድንግል እየን። እዚ እንታይ እዩ ተልካ ተንኮለኛታት ስለ ዝኾና፣ ርጉማት ስለ ዝኾና፣ ወዲ ከሐጉሳ ስለ ዘይደልያ ሓወይ ይብላኻ። ሓዊ ውልዓት ኣኪብኪ ዋ። ኣሕዋት ሰምዑ ኣለኹም ዲኹም? ዘን ደቂ ሽረ ጉድ ገይረናኒ። ኣብ ካሊእ ዓዲ 15 ዓመተን ድንግል ዘይትረክብ፣ ደቂ ሽረ ግን ደቂ 30 ዓመት ኮይነንስ ደናግል እየን እዩ ዝብለና ዘሎ። እዚ እዩ እቲ ክፋእ ናይ ደቂ ሽረስ፣ እዚ እዩ ዝብለና ዘሎ። ከምዚ ደኣ እሞ ንኹሉ የኽፍኣዮ ብራዘር። ብራዘር፣ እዚ ኩሉ ከምዚ ዓይነት ክፍኣት ንኹሉ የኽፍኣዮ። ኣረ እሞ ፕሊስ ሓንቲ ጓል ደሕና ጓል 18 ኢና እንደለዋ፣ ጓል 18 ኮይና ጓል ሽረ እሞ ማጸልና እምበር እንድሕር ከምዚ ኮይኑ ደኣ ኣብዚ ዘመን እዚ ደኣ እሞ ንደቂ ሽረ ክንፈትየን ኣለና፣ እቶም ሰባት ክንፈትወን ኣለና። እስኪ ሕዚ ኸኣ ቤቲ ድያ ትበሃል፣ ቤቲ ትበሃል ናይ ሓንቲ ነገር ትብሎ ኣላ እሞ ሓደ ወዲ ኸኣ የድንቓ ኣሎ፣ ዘድንቓ ወዲ ተረኺቡ ኣሎ፣ እስኪ ንስምዓዮ። ትፈትሑና ተለኹም ኣሰብኡትና ማለት እዩ። እንታይ እኒኦ ስራሕ ልምዲ ፅሕፍ ኣቢልኩም ለይትሰዱልና? ንኻሊእ ሰብኣይ መእለሺ ክኾነና። 4-5 ዓመት ምሳይ ተቐሚጣ፣ ካልሲ ብታንተይ ሓፂባ፣ እንጀራ ጋጊራ፣ ሓደ ቆልዓ ወሊዳትለይ፣ ስርሓ ፅቡቕ እዩ፣ ፀብሓ ጥዑም እዩ ምናምን ኢልኩም ፅሒፍኩም ለይትሰዱልና? ስኢልኩም ብነፃ ፈቲሕኩም ትሰዱና። ስኢላ ከም ሓሳብ እዩ፣ ከም ሓሳብ እዩ። ኣይላሽኺ ኣበይ ተሰሪሕኽዮ ለልኽና ንሰባት HM ተሰሪሐዮ። HM ኣይላሽ ሰሪሖምኒ። ያ ማዳ ኢለ ትርእዮ ኣለኹም። ጥፍጥፍ ይታባቱ ቀያሕ ቆንጆ ኮይነ እኒአኹ። ሳላ ዝተፈታሕኺ እኮ እዩ። ሳላ ዝተፈታሕኺ። ከም ሓሳብ ግን ትፈትሑና ተለኹምማ ስራሕ ልምዲ ፅሒፍኩም ስደዱልና። ካሊእ ሰብኣይ መእለሽ ይኾነና። ባይ ኢልኩም ኣይፈቲሕኩም ኣይትስደዱና። ኣቱም ሰብ ብጣዕሚ ከኣ ትገርም። እዛ ሰብ እዚኣ እስከ ኣዕግሱልና ትሪእዋ ኣለኹም። እዛ ሰብ እዚኣ ኣዕግሱልና ትብሉ ዘለኹም ሰባት ኣይትዕገስን። እቲ ሓቀኛ ሚስጥራዊ ዝኾነ ኩሉ ነገራት ናይ ሓዳርናን ናይ ናብራናን ኩሉ እያ ጎጥጒጣ ተውፅኦ። እኳ ሰድንቕዋ እንተኽኢልኩም ኣጆኺ በርትዕ በልዋ። ቤትዋይ ይመችኺ። ሓደ ናይ ቤት ተድናቂ ተረኺቡ ኣሎ ማለት እዩ። እዚ ሓውና ሓደ ያው ከምቲ ትብሎ ዘላ ንሳ ከዓ ኣቱም ኣወዳት ክትፈትሑና ከለኹም ሲ ስራሕ ልምዲ እውን ፅሒፍኩም ሃቡና፣ ንኻሊእ ሰብኣይ መእለሺ ክኾነና እያ ትብለና ዘላ። ኣቱም ትፈትሑ ሰባት ኩላትኩም ስራሕ ልምዲ እናፀሓፍኩም፣ እቲ ሕማቕን እቲ ፅቡቕን ኩሉ ስራሕ ልምዲ ዘለዋ ስራሕ ልምዲ እናፀሓፍኩም ክብለኩም ይደሊ። እስኪ ንቐፅል። ሕዚ ከዓ ሓዳሽ መምህር ናይ ደቂ ኣንስትዮ መፂኣ እኒኣ ይበሃል ኣሎ፣ እናፈራርሐት ተምህር ማለት እዩ። እስኪ ንስማዕ እያ። ከምዚኣ ግንባርክን እንተረሲዕክን ብናይ ሰንሰለት ናይ ክሳድ ገይረ ክሓንቀክን እየ። ከይትርስዓ ግንባርክን፣ ኦኬ? ትሕውስኦ ከምዚ ጌርክን ግንባርክ። ጸገም የለን። ዋላ ይጻዕዱ ከነዕርዮ ኢና። ኖ ፕሮብለም። ዋላ ጻዕደ፣ ኦ ማይ ጋድ፣ ኦ ማይ ጋድ፣ ጻዕደ፣ ጻዕደ እንተልክን ጸገም የለን። ሽኮሪና ምዕራይ ኣሎ፣ ኣይተወደአን። ሜክኣፕ ምስ ተወደአ ኢኻ ዎ ትብሎ እምበር ከይተወደአ ስቕ ኢልካ ሃተው ሃተው ዝበሃል የለን። ኦኬ? ሶ ከምዚ ጌርኪ፣ ከምዚ ጌርኪ ትሕውስዮ ምቅርተይ፣ ከምዚ ጌርኪ፣ ከምዚ ጌርኪ። ኣሕዋት እሞ እናሰማዕኽና፣ እትን ኣሕዋት ሓደሽቲ ተመሃርቲ ናይ ሜክኣፕ ማለት እዩ፣ ኩላትክን እናሰማዕኽን እንድሕር ረሲዕኽን ዝኾነ ነገር ግን ብሰንሰል ክሰድክን ክሓንቀክን እየ ትብለክን ኣላ። ከምዚ ዓይነት መምሃራን ይመፁና ኣለዉ ኣብዚ ሰዓት እዚ። ግን እቲ ቀለሞም ግን ብደንቢ ክንሕዞ ኢና፣ ምኽንያቱ ስለ ንፈርሕ ማለት እዩ ኣሕዋት። እስኪ ደሓን ንቐፅል። ሓንቲ ሓፍትና ከዓ ኣፅሚምኩምና ፕሊስ፣ እቶም ኣወዳትን ኣጓላትን ትብለና ኣላ እሞ እንታይ እያ ኮይና ፀሚማ? እስኪ ንስማዕ። ዋ ኣነስኒ ኣብዚ ቲክቶክ ዳኹም ኮይንኩም ዋጭ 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 ትብሉ ዘለኹም። ዋ ተረብሽና እኮ፣ ሓንጎልና ተጨኒቑ። ክንደይ ነገር ዝሕስብ ነገር ከሎሲ ጓል ልዕሊ 30 ክትምርዖ የብላን ክትምርዖ ኣለዋ ገለ መልታት ክትሓስቡ። ዋ ጋይስ፣ ክምርዖ ዝደሊ ይመርዖ፣ ክምርዖ ዘይደሊ ከዓ ኣይመርዖ። ኦኬ፣ ዳህላክ ክትምርዖ ኣይደለየትን፣ ክትወልድ ኣይደለየትን፣ ተቕበልዎ በቃ። እቲ ናታ ህይወት እዩ፣ ከም ኬፋ። ግድን ኣይኮነን እኮ ሓደ ሰብ ክምርዖን ክወልድን። ተዘይደልዩ ኣይደለየን በቃ። ዋ፣ እንታይ እስኹም ዲኹም ተዕብይላ እቲ ቆልዓ? ዋ፣ ኣነ እኮ ገርመኒ እኮ እዩ ዘሎ። እንታይ ኢኹም ትኾኑ ዘለኹም? ናሆም ከኣ ልዕሊ 30 ዝኾንክን ኣዋልድ ተመርዓዋ ዶ ኢሉ? በቃ ተመርዓዋ ወይ ከኣ ግደፍኦ። ግድን ኣይኮነን እኮ። ዋ፣ ተጨናኒቕና፣ ሓንጎልና እኮ ተጨናኒቑ። ግደፉና በጃኹም፣ በጃኹም፣ በጃኹም ተሰማምዑ። ተዓረቑ። ኣነ እዚኣ ጉዳይ ደስ ትብለኒ የብላን። በዚ ተዘይቀጺልና ኣወዳትን ኣጓላትን ጦርነት ክንጀምር ኢና። ሓፍትና ሲ ሓቃ እያ። እቶም ኣሕዋት ሓደ ነገር ሲ የጭንቕ እዩ። ሓደ ሓደ ግዜ ናበይ ኢና ንቐጽል ዘለና፣ ናበይ ኢና ንኸድ ዘለና? እታ ጓል ብዛዕባ ናይቲ ወዲ ሕማቕ ተዋግዕ፣ እቲ ወዲ ብዛዕባ ናይታ ጓል ሕማቕ ብቻ ዘዋግዕ ስለ ዝኾነ ሲ እቲ ግዜስ ናበይ እዩ ዝኸድ ዘሎ? እቲ ምርድዳእ ዝበሃል ናበይ ከይዱ? እቲ ምትሕግጋዝ፣ እቲ ምትሕስሳብ፣ ምትሕልላይ ዝበሃል ሲ ናበይ ይጠፍእ ዘሎ ኢለ ኣነ እውን ክሓስብ ገይሩና። እቶም ኣሕዋት፣ እንተኾነ ግን ሓደ ሰብ ብዛዕባ ብናይ ባዕሉ ፍቓድ፣ ብዓርሰ ፍቓዱ ኣነ ኣይምርዖን ኣይወልድን ክብል ከሎ ንባዕሉ ጥራይ ክውክል ዘለዎ እምበር ንኻልኦት ሰባት፣ ንኻልኦት ደቂ ኣንስትዮ ከምዚኦም ኣወዳት ከምዚኦም ገለመለ ገለመለ ምባል እዩ እቲ ንብዙሕ ሰብ እውን ዘናድድን ዘራስንን ዘሎ እሞ ካብዚ ነገር ተንቑጠብ ክብለኩም ይደሊ። እስኪ ሕዚ ከዓ ናይ ስደት ሕሰም ኣሎ። ሓንቲ ሓፍትና ብዓርካ ብመገዛ መሓዛኣ ተወቂዓ፣ ተቐጥቂጣ፣ ተደፊራ፣ ንክትድፈር ኣቃሊዓታ እናተባህለ እዩ እሞ እስኪ ትነግረና ነገር ኣለዋ እዛ ሓፍትና፣ እስኪ ነስምዓያ። ሰላም ሰላም፣ ከመይ እኒአኹም? ደሕና ዲኹም? እዛ ትርእይዋ ዘለኹም ሓፍትና ተቐማጢት ዲዛን ኮይና፣ ኣጋጢምዋ ዘሎ መውቃዕቲ መህረምቲ ድማ ብለይ ሓሰበትሉ ነገር እዩ። መሓዛኣ፣ ዓርካ፣ ናብ ብዙሕ ግዜ መባልዕታ፣ መሳቲታ፣ መሓዛይ ትብሎ፣ ምስኣ እንዳበልዐት፣ ሓንቲ ክዳነን፣ ሓንቲ ምግበን፣ ሓንቲ ሳእነን ዝነበራ፣ ንዕናይ ናብ እንዳ ሰብ ኣሕዋተይ መሓዙተይ ኣለዋ፣ ርኢናየን ክንመጽእ ኢላ፣ እቲ ሓደ ብጉርሑ፣ እቲ ሓደ ብገርሁ ድዩ ዝበሃል? ከም ዝበሃል ኮይኑ፣ ናብ ገዛ ኣዳማታ ወሲዳ፣ ንሳ ብገርሃ ብቕንዕናኣ ኣብ ገዛ ዓጽያ ድማ፣ ይኸው፣ ከም ትቕጥቀጥ፣ ከም ትድፈር፣ ክደፍራ ኢሉ ኡይ ተበለት ከዓ እንደገና ተደፈረኪ እንታይ ጸገም ደልየዎ እዩ? ችግር የብሉ። ኡይ ኢልኪ ግን ክተትሕዝና፣ ኡይ ኢልኪ ግን ሽርጣ ክመጹና ኢላ ብጥርሙዝን ገለን ርእሳ የለ ሃሪሞምዋ፣ ኢዳ ድማ ተወቒዓ፣ ብዙሕ ነገር ጸገም ኣግንያ ንብለክን ኣብ ዘይትፈልጦ ማለት እዩ። ኣብ ምኽዓ ኣብ ዘይትፈልጦ፣ ኣብ ዘይትብሎ፣ ብመሓዛኣ ብዓርከይ ኢላ ዝኣመነታ ከምዚ ገይራታ። ብፍላይ ኣብ ስደት ዘለኽን፣ ናብ ማናይ እያ። ብፍላይ ኣብ ስደት ዘለኽን፣ እንትርፎ ካብ ደቅንኽን ወጻኢ፣ እንትርፎ ካብ ስጋኽን ወጻኢ፣ እንትርፎ ካብ ነብስኽን ወጻኢ፣ ጓል ትበሃል መሓዛ፣ ጓል ትበሃል መሓዛ ገጻ ከይትርእያ። ብስሩይ ተድልየክን እየ። ጓል ሓሳድ፣ ጓል ቀናእ፣ ጓል ኩሉ ነገር እየ። ኣነ ኣወዳት ብቻ እዮም ኣዕርኽተይ። ኣወዳት፣ በቃ ምስ ኣወዳት፣ ምስኦም እየ ዝማኸር፣ ምስኦም እየ ዝፋቐር፣ ምስኦም እየ ዘውግዕ፣ ምስኦም እየ ዝጫወት። ወዲ I love you በቃ። ጓል ግን፣ ጓል፣ ውይ፣ በዚ ጥዕም እንዳፀወየት በዚ ካራ ትወግአካ። ኣሕዋት፣ እዋ ከምዚ ትብለና ዘላ እዛ ሓፍትና፣ በገዛ ሓንቲ ክልተ ኣሕዋት እየን፣ ክልተ መሓዙት እየን ናብ ስደት ከይደን። ኣብ ዓዲ ስደት እናነበራ ከለዋ ከዓ እቲ ሓንቲ መሓዛኣ ነቲ ሓንቲ መሓዛኣ በገዛ መሓዛኣ እናሃለወት ናብ ካሊእ ገዛ ስራሕ ኣሎ ኢላ ወሲዳ ኣብኡ ኣወቂዓታ፣ ከምኡ ድማ ኣድፊራታ እያ ትብለና ዘላ። ብጣዕሚ እዩ ዘሕዝን። እስኪ ደሓን ንቐጽል። ሕዚ ከዓ ኣብ ማእኸላይ ባሕሪ ብዙሓት ኤርትራውያን ስደተኛታት ጠፊኦም እናበለና እዩ ኣብርሃም ማለት እዩ። እስኪ ነስምዓዮ እሞ ገለ ክንብል ኢና። ሰላም ሰላም፣ ከመይ ኣለኹም? ኣብ ዘለኹሞ ሰላምን ጥዕናን እንዳተመነኹ፣ እዛ ሓጻር ቪድዮ ናባኹም ዘብላ ዘለኹ ብዛዕባ እዚ ለንቂነ ኣብ ማእከላይ ባሕሪ ዘጋጠመ ሓደጋ ብዛዕባኡ ንእሽተይ ክዛረብን እቶም ኣብኡ ዝጠፍኡ ኣሕዋትና ክዝክሮምን ስለ ዘለኹ። ዕለት 9 ወርሒ 6 2025 ኤርትራውያን ዝጸዓነት ጃልባ ካብ ሊብያ ተበጊሳ። ኣብዛ ጃልባ እዚኣ ብዙሓት ደቂ ኣንስትዮ፣ ህጻውንቲ ቆልዑ ዝሓዛ፣ ከምኡ እውን ኣቦታት ምስ ደቆም ነይሮም። ድሕሪ ሓደ መዓልቲ ጉዕዞ ብተስፋ እናተጓዓዙ ከለዉ፣ ሃንደበት ግን እታ ጃልባ ብቕድሚኣን ብድሕሪኣን ማይ ክኣትዋ ጀሚሩ። በቲ ማይ ተዋሒጣ ድማ ኩሎም እቶም ስደተኛታት ናብቲ ማይ ደፊኣቶም ማለት እዩ፣ ናብቲ ባሕሪ ደፊኣቶም። ኣብቲ ህሞት እቲ ኩላቶም ናብ ማይ ምስ ኣተዉ፣ ገለ ወለዲ ደቆም ከድሕኑ፣ ኣንስቶም ከድሕኑ ተቓሊሶም ፈቲኖም። እንተኾነ ግን ኣብ ማእከላይ ባሕሪ ረዳኢ ስለ ዘይረኸቡ ክድሕኑ ኣይከኣሉን። እንትርፎ ክልተ ንምስክር ድሕሪ ክልተ መዓልቲ ሓገዝ ረኺቦም ድሒኖም እምበር፣ ካልእ ግን ብምሉኦም ናይ ብሓቂ መዓንጣኻ ዝቐርጽ መንእሰያት ኣብኡ ህጻውንቲ ደቂ ኣንስትዮ ጠፊኦም ማለት እዩ። ሕጂ ንምንታይ እየ ዝዝክሮም ዘለኹ? ሓደ ከም ህዝቢ ኩሉ ግዜ ክንስንዶ ኣለና፣ ኩሉ ግዜ ክንዛረበሉ ኣለና፣ እቲ ዝጠፍእ ዘሎ ህዝቢ ማለት እዩ። ካልኣይ እውን ኩሉ ሓላፍነቱ ክወስድ። እዞም ሰባት እዚኦም ካበይ እዮም ዝሃድሙ ነይሮም? ካብ ኤርትራ። እንታይ ኮይኖም? ምንባር ጸጊምዎም። መወዳእታ ዘይብሉ ሃገራዊ ኣገልግሎት ነዊሕዎም። መጻኢኦም ጸልሚትዎም። ሰሪሖም ክነብሩ ስለ ዘይከኣሉ፣ መጻኢኦም ከውሕሱ ስለ ዘይከኣሉ፣ ኣብ ዝተፈላለየ ግዜ ዝተፈላለየ ኲናት ስለ ዝግበር፣ ጽባሕ ንግሆ ናብ ኲናት ኣቲና እውን ህይወትና ክንጠፍእ ኢና ስለ ዝበሉ። ትሰምዕዎ ዘለኹም ኣብርሃም ሓውና ዝብሎ ዘሎ ካብ ሜዲትራንያን፣ ካብ ሊብያ ተበጊሶም ብሜዲትራንያን ባሕሪ ናብ ጣልያን እናሰገሩ ከለዉ እታ ባሕሪ ተገልቢጣ ኣብኡ ዝነበሩ ብዙሓት ስደተኛታት ኤርትራውያንን ካልኦትን ድማ ጥሒሎም እናበለና እዩ። ብዘይካ ክልተ ካልእ ዝደሓነ የለን። ኩሉ ዝረድኦ ስኢኑ ኣብቲ ባሕሪ ተሪፉ እናበለና እዩ። ብጣዕሚ ዘሕዝን፣ ብጣዕሚ በቃ ልብኻ ዝሰብር ዓይነት ፍጻመታት እዩ ብዙሕ ግዜ ኣብ ቃላይ ክፍጸም ንሰምዖ እሞ ፈጣሪ መንግስተ ሰማይ ተዋርሶም እናበልና እስኪ ደሓን። ሕዚ ከዓ ሓደ ሓውና ኣሎ ብዚ ፖላዊስ ክቕጥቅጥዎ ከለውን ኣሲሮም ብመኪና ጽዒኖም ናብ እስር ቤት ክወስድዎ ከለውን ዘርኢ ቪድዮ ከዓ ተለቂቑ ኣሎ እሞ እስኪ ንሱ ንርኣ እሞ መጨረሻ ክንረኣ። እዚኣቶም ትሪእዎም ኣለኹም። ኣሲሮሞ። እንደገና ከዓ ኣሲሮሞ። ይኣስርዎ ኣለዉ ናይ እግሩ። እዋይ! ኣብ ማኪና ሰቕልዎ ኣለዉ። ሰኪሞም ኣለዉ። ኢትዮም። እንታይ ደኣ፣ ንዓንተ ወላ ሓንቲ ይምልከቶም። ከመይ ድዮም እዚኦም? እቶም ርጉማት። እዚኣስ እንታይ መግረፍቲ ኢና ንነብር ዘለና ወላይታ? ኣሕዋት፣ እሞ ከም ትሪእዎ ዘለኹም እቶም ስደተኛታት ብኩሉ ዓይነት ስደተኛ ተኮይንካ መቸም ኣብ ኩሉ ቦታ ደስ ኢልካ ተመቸይካ ኣይትነብርን ኢኻ። ኩሉ እናተንገላታዕካ ብዙሕ ሕማቕ ነገር ትርኢ፣ ብዙሕ ሕማቕ ነገር ተሕልፍ እዩ እሞ ንኩሉ ስደተኛ ቤተሰብና ይኹን ኩላትና ኣብ ዘለናዮ ሰላምን ፍቕርን ይዓድለና ክብለኩም ይደሊ። ኣሕዋት፣ እሞ ኣነ ናይ ሎማዓንቲ ምድላወይ ኣብዚ ዛዚመ ኣለኹ። ንሎማዓንቲ ሰላም ፍቕሪ ንኩሉ ወዲ ሰብ እናበልኩ፣ እዚ ምድላው ተተመቺኩም ከዓ ሳብስክራይብ እና ላይክ እናገበርኩም ኣበረታትዑኒ ክብለኩም ይደሊ። ሰላም።